اب تيك توك وريت تكوني لا نولدا بتي زقتلت قال 16 عامت حقنيا زانتا يخربلكم ابزي ማህበራዊ ሚዲያ ሰባት አቃልቦን መስሐቢሎም ዳርጋ ዘይገብረው ነገር የለን ብዙሃት አይነት ፕራንክ ሪኦም ትኮኒኩም እዛ ጓል እዚኣ ግን አቃልቦን ምርካቢላ ዝገበረተው ነገር አዚ ዘገርም ዘስካሕከ ዘሰንብድን ሽማ ሳራት ባህል ዕድሜያ ገና 16 ዓመት እዩ ኣብ ቲክቶክ ድማ ኣዝያ ፍልቲ ወይ ድማ ተጽዕኖ ፈጣሪት ክትከውን ብጣዕሚ ያትደሊ ነራ ግን ከምቲ ዝደልየቱ ኣይከደላል አቃልቦን ምርካብ ብዙሕ ቪዲዮታት ትሰርሕ ኣብ ቲክቶክ ግን ቪው ኣይትረክብን ሓደ ማዓልቲ ሓደ ኣጸያፍ ሓሳብ መጻላ ሸይጣናዊ ሓሳብ ብልጭ ሓሳብ እንታይ እዩ ንቤተሰበይ ገለ ነገር ገይረ ተፈላጢት ክኾን ኣለኒ ኢላ ሓድሽ ሓሳብ ኢላ ዝሓሰበቶ ተምጽእ እዚ ክትሰምዑን ከለኹም ገለ ፕራንክ ክትገብሮም ኢልኩም ትሓስቡ ግን ኣዝዩ ዘሰንብድ ነገር እያ ገይራ ንሳ ቀጥታ ናብ ተግባር ኣትያ ኣብዚ ዘለናይ ዓመት ኣብ 2025 ዝተገብረ ሓቀኛ ዛንታ እዩ ምሸት ነይሩ ወለዳ ደቂሶም ነይሮም ኣባ ሰብኣይ ኣዲያ እዩ ዝወለዳ ኣቦ ኣዲ ኮነ ሰብኣይ ኣዲያ እዩ ሽጉጥ ነይርዎ ሽጉጡ ኣበይ ከም ዝቐምጦ እዛ ሳራት ባልጓን ትፈልጥ ነይራ ነቲ ሽጉጥ ኣልዒላ ቀጥታ ናብቲ መደቀሲ ክፍሎም ኣትያ መጀመርያ ነቲ ሰብኣይ ኣዲያ ትቐትሎ ኣዲያ ከዓ ሰንቢዳ ነቲ ድምፂ ሰሚዓ ብድድ ምስ በለት ንዓ ኣተዳግማ ነታ ዝተኮሰትላ ጥይት ወሲዳ ሓቢኣ ዋላ ሓንቲ ነገር ከም ዘይተፈጥረ ትኺላ ናብ መደቀሲ ኣትኣትዋ ኣብዚ እዋን እዚ ሰብኣይ ኣዲያ ሕማም ልቢ ስለ ዝነበሮ ወይ ድኻም ልቢ ስለ ዝነበሮ ክድቅስ ከሎ መጠን ህርመት ልቡ ትዕቅነሉ ማሽን ኣብ ኣካላቱ ተገጢሙ ሊ ዝድቅስ ነይሩ ምክንያቱ ህርመት ልቡ እንተወሲኹ ወይ ድማ እንተነኪዩ እታ ማሽን መጠንቀቕታ ኣላርም ትገብረሉ ነይራ እታ ማሽን መጠንቀቕታ ኣላርም ትገብሮ እሞ ካብ ድቃሱ ከም ዝበራበር ትገብሮ እዚ ድማ ሃንደበት ከይሞት ይሕግዞ ነይሩ ሕጂ ግን ሳራ ስለ ዝቐተለቶ እታ ናይ ህርመት ልቢ መዐቀኑ ወይ ትቆጻጽር ማሽን ብጣዕሚ ብርቱ ኣላርም ክትገብር ትጅምር ሳራ ብኡ ንብኡ ነታ ሽጉጥ ዝተኮሰትላ ሓቢኣ ናብ መደቀሲ ክፍላ ኣትያ ዋላ ሓንቲ ነገር ከም ዘይተፈጥረ በጢላ ትድቅስ ኣብቲ ገዛ ሓንቲ ንእሽቶ ሓፍታውን ኣላ ገና ጓል 5 ዓመት እያ ነቲ ድምፂ ምስ ሰምዐት ቀጥታ ናብቲ ናይ ወለዳ ክፍሊ ከይዳ ክትሪኦም ከላ ሞይቶም ጸኒሐማ ሕሰብዎ ሓንቲ ጓል 5 ዓመት ወለዳ ኣብ ቅድሚኣ ሞይቶም ክትርኢ ከላ ኣብ ኣእምሮኣ ዝገድፈላ በሰላ ንዘለኣለም ዘይሃስስ በሰላ እዩ እታ ንእሽቶ ቆልዓ ወለዳ ተቐቲሎ ምስ ረኣየት እናጎየት ናብ ሓፍታ ከይዳ ንሓፍታ ትነግራ ሓፍታ ከምዛ ደቂሳ ዝጸንሐት ዋላ ሓንቲ ነገር ከም ዘይፈለጥ ኮይና ተበራቢራ ውይ እንዳበለት ነቲ ገዛውቲ ትህውኾ ማት ሓድሽ ነገር ከም ዝተፈጥረ ወይ ካልእ ሰብ ከም ዝቐተሎም ነቶም ስድራ ኮይና ማለት እዩ ዋላ ሓንቲ ነገር ከም ዘይትፈልጥ ተምስል ነይራ ሽዑ ሳራ ቀጥታ ናብ ፖሊስ ትድውል ፖሊስ ብኡ ንብኡ መፅኦም ነቲ ጉዳይ ክምርምርዎ ጅምሩ መዓልታት ብመዓልታት ተተኪኡ ሰሙና ተሓልፍ ሳራ ድማ ናብቲ ቀንዲ ዕላማ ዝነበረ ስራሕ ብቐጥታ ኣትያ እንታይ እዩ ነይሩ ዕላማ ተፈላጥነት ንምርካብ ናብ ቲክቶክ መፅያ ድማ ኣቦይና ደይን ተቐቲሎምኒ ህይወት ኣዝዩ ከቢድ እዩ በይነይ ተሪፈ እናበለት መልእኽቲ ክተመሓላልፍ ጀሚራ ከምዚ እናበለት ኣቃልቦን ምስሓብ ትፅዕር ነይራ ብተወሳኺ እዛ ሰብ ምሸት ወለድኻ ብዘይብሉ ገዛ ምድቃስ ኣዝዩ ንፅምዋን ጭንቀቲ ዘቃልዓካ ዝብል ፅሑፋት ኣብ ቲክቶክ ትጥቃዕ ነይራ ካብ ኩሉ ዘገርም ድማ ኣብቲ ናይ ወለዳ ቀብሪ ስነ ስርዓት ኣዝዩ ዘሕዝን ልቢ ዝሰብር ፅሑፍ መደረ ተቕርብ ነቲ መደረ እንዳገበረት ቪድዮ ዝቐድሓ ሰብ ኣዳልያ ብቪድዮ ተቐዲሓ ኣብ ማሕበራዊ ሚድያ ኣብ ቲክቶክ ፖስት ትብሎ ሓደ ነገር ሕሰብዎ ወለድኹም ሞይቶም ዝንጥ ኢልኩም መፂኹም ብቪድዮ ከም ዝቕዳሕ ጌርኩም ኣብ ማሕበራዊ ሚድያ ክትዝርግሕዎ ኣባናት ናትና ማሕበረሰብ ፈፂሙ ዲሕሰብ ነገር እንዲ እሳ ግን ከምኡ ገይራ ቪድዮ ተቐድሓ ኣዳልያ ገለ ገይራ ኩሉ ነገር ኣዳልያ ኣንዳንበበት ጠቂዓቶ እዚ ኣቓልቦ ንምርካብ ዝገበረቶ ስለ ዝኾነ ማለት እዩ እቲ ዘገርም ድማ ሰባት ሓቂ መሲልዎም ክሓዝኑላ ኣቓልቦ ክህዋን ጅምሩ ምሸት ድማ እናበኸየት ቪድዮ ትሰርሕ ነይራ እዚ ኩነታት እዚ ግን በብቁርብ ክቕንስ ይጅምር እቶም ኣቓልቦ ዝህዋ ዝነበሩ ሰባት ድማ በቃ እንዳቐነሱ ክኸዱ ጀመሩ ስለዚ ሓድሽ ኣቓልቦ ንምርካብ እንታይ ትገብር ናብቶም ናይ ገበን ታሪክ ዝሰርሑ ቲክቶከራት እናደለየት ብዘይፍለጡ ሰባት ቤተሰበይ ተቐቲሎምኒ በጃኹም ነዚ ገበን እዚ ስርሕዎ እናበለት በቃ ትፅሕፈሎም ነይራ ምክንያቱ ንሳ ቀንዲ ዕላማ ንሳ ከመይ ገይራ ኣቓልቦ ትረክብ እምበር መን ቀቲልዎም ሲ ትፈልጥ እያ ፅቡቅ ገይራ ግን በቃ እዚ ነገር እዚ ናብ ረብሓ እኽትውዕል ድልያ ግን እቶም ሰባት ብዙሕ ኣቓልቦ ይህዋን ፖሊስ ግን ኣብዚ ጉዳይ እዚ መርመሩ እስቕ ኢሉ ቅፅል ኣሎ እንዳቐፀሉ ከለዎ ግን ነቲ መርመራ ጭብጥ ድበሃል ወይ መርትዖ ክረኽብሉ ይከኣሉ ዝኾነ ይኹን ውፅኢት ይስእንሉ ሽዑ መርመሮኦም ናበይ ይገብርዎ ናብቲ ኣብቲ ገዛ ዘለዉ ክትቀትሎም ከም ዘይትኽእል ፍሉጥ እዩ ስለዚ ፖሊስ ሙሉእ ብምሉእ ጥርጣሪኡ ናብ ሳራ ገጹ ኣቕኒዩ ፖሊስ ንሳራ ስድራኺ ብኸመይ ተቐቲሉ እቲ ኩነታት ከመይ ነይሩ ኢሎም ብምሕታት መርመሮኦም ኣብ ልዕሊ ሳራ ይጅምሩ ሽዑ ናብ ፖሊስ ጣብያ ድማ ወሲዶም ሓደ ብሓደ ክሓትዋ ጅምሩ ሽጉጥ ክትኮስኮሎስ ኣይሰማዕኹን ዲ ክትብል ደለኺ ኢሎም ሓተትዋ ኣነ ኣይሰማዕኹን ኢላ ትምልሰሎም ብሓፈሻ ዋላ ሓንቲ ፍንጪ ዝህብ ተኣሽሙ ኣይሃበቶም ግን ሽጉጥ ክትኮስኮሎ ኣይሰማዕኹን ዝበለት ሰብ እታ ናይ ኣቦኣ ናይ ህርመት ልቢ ትቆፃፀር
ماشين الارم كتقبر كلا سمعي إلى حسيبكم ولا ناي شقوط دمتي برتق كابتي ماشين شعو بوليس باز نجارزي أي دس عبالهم كترات أرجميرو نتناي شقوط دمتي ده يسمعكس كمي غيرك نتناي الارم دمتي سمعي أخي يلوم حاتيتهم بازن بخاد أن زي تأمام الملسات مسارت غيرو أبز ختصاني حقيلهم أب تحت قيديته هو أتانسا استقمت الله شقوط كساب حجي أي ترقبتن قنت السبع يدي شقوط كم زنبرو أتا شقوط ما أب تجزع كم زي ترقبتن بوليس كم مرتوع نبيت فردي أقربه كساب حجي أتناي فرد مسرح أي تودن نساء أنا كتل كنت بلالا بوليس جن بزح مرتوعات نساء مخانا الرجاجي صمالو صار حجي أب تحت قيدي تركب كابزان تنتهينا المهر وري نمخان ويكا تفلات إنه أقالبه نمركب بحمق نقر كنفلات يبلنا مغنياتو أتي ننبرلو زلنا محابرسب زفت أمكم محمق نقر هذا معلتي أب لعل بلا درجة مسبت حقا نتحمق نقر نام سيد ذكرك سلازي بحمق نقر تفليتك دحريك انتهى خط قبرلو ما نمت أي نحر كسر حلو يقنبرلي يتبل نحر كينك نتفلات نتكنبرلي الكات حاسب تقنك نتاز قبر كاي حمق نقرات نام سيد ذكرك سلازي كل جزء بزعشان بتصبق من قدين كتمت فتنو ويكا تفلات النت تتري فتنو تفلات النت مسيطرخا زنا حدا جزء كم زيرو مالت فولت زجبرك حزبي قسم دبلنا العالم الحرادي يبكات صنيحو كابتناتو تاشمو زورد اندا تاشمو تمسيخا وي تحت دبل ነገር እንድሕር ጌርካ ከም ድፍንወካ ፍሉጥ ስለዚ ካብቲ ዝደየብኩምሉ በስካላ ዲኮንኩም ተወርዱ ክትጸልፉ ይኹም ወዳንኩ